እሺ ቤተሰብ፣ እንታይ ኢና ንሰምዕ ዘለና? ዓድዋ ነቢዓ፣ ብጣዕሚ እየ ዝሓዝን። ኣብ ከተማ ዓድዋ ጣብያ ኣሉ ኣብ ከባቢ እንዳ ገብርኤል ዓመታዊ በዓል ቅዱስ ገብርኤል ኣብ ዝኽበረሉ ዕለት ብዘጋጠመ ሃንደበታዊ ሓደጋ ክንደይ ሰባት፣ መቸም ደቂ ዓድና ገሊኣቶም ኣይርድኦምን። እዚ ሰብ ቀቲልካ ዝብል ከምዚ ዓይነት ዘረባ እንታይ መዘዝ ከምጽኣልኪ ከም ዝኽእል ንዓይ ጽብቕቲ እያ። ኣብዚ ደምሰስኪ ደምስሲ፣ ኣነ ቀሚጠያን ሒዘያን ኣለኹ። ክንሳረር ኢና ንስኻ እንዳ ዓወተይ ክትሳረረኒ ኢኻ ትም ጥራይ በል። ኣላ ኣበይ መሞኒቶ እምበር ክገርመኪ ነዚ ሕቖኺ ድርጽ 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 ምበልክዎ ነይረ። እወ ኣላ። እዚኦምን ካልኦትን ኣብዚ መደብ እዚ ክንከታተል ኢና። ኮይኑ እዋኑ ሰመላ ብኣኺ ኮይኑ ኣሎ ዕላ ኣኺልክኒ ዘይከኣል ሓላል ሓላል እያ ሓላል ሽታኺ ሽታ ናይ ደሚ ተብልኒ ኣለኺ ዝብል ስእሊ ኮይነ ደሪቐልኪ ስእሊ ድንን የድንን ጥዕምቲ ኸመይ ዘይትምነዊ ልበይ ጌርክዮ ገዲፉኒ መሻረዊ ለባም ወረጃ ዘለላ ኮይኒ ክሕልወክስ ከይወስድውለይ ከፊኡኒ ላላሎ። እሺ ቤተሰብ፣ መጀመርታ ነዚ ቻናል እዚ ሓደሽቲ እንተ ደኣ ኮንኩም ሰብስክራይብ እና ላይክ እናገበርኩም ናዚ ቻናል እዚ ቤተሰብ ምዃን ኣይትረስዑ ኢኹም። መጀመርታ ኸዚ ሰብስክራይብ እናገበርኩም ላይክ እናገበርኩም እዚ ቪድዮታት ቀጽልዎ። እሺ ቤተሰብ፣ በቲ ፈላማይ ቪድዮና ንቕጽል ኣለና። ሰናይ ምክትታል። ማንም ሰብ ሓዘነይ ክፈልጠለይ ኣይደልን። ማንም ሰብ ጸገመይን ድኽመተይን ክርእየለይ ኣይደልን። ኩሉ ግዜ ኣብ ጥቓ ሰባት ጠንካራን ሕጉስትን ኮይነ እየ ክረአ ዝደሊ። ምኽንያቱ ስጋብ ሕዚ ሓዘንካን ጸገምካን ነጊርካዮ ንግዜኡ ዝሓዝነልካ እምበር ዳግማይ ንኸይትነብዕ ወይ ንኸይትሓዝን ኢሉ ዝጭነቐልካ ወይ ኸዓ ንኸይጎደካ ዝጥንቀልካ ፍጡር ኣይረኣኹን። ብጣዕሚ ከፊእኪ ክኸውን ይኽእል እዩ። መሓዛኺ፣ ፍቕረኛኺ፣ ወላ እውን ቤተሰብኺ ብጣዕሚ ጎዲኦምኺ ክኾኑ ይኽእሉ እዮም። ግን እዚ ነገር እዚ ንፈጣሪኺ ጥራሕ ንገርዮ። ኣምላኸይ፣ ኣጠንክረኒ፣ ታሪኸይ ቀይርካ ሓዳሽን ጠንካራን ሄዋን ግበረኒ ኢልኺ ብንብዓት ካብ ውሽጥኺ ለምንዮ። ምኽንያቱ ካብ ፈጣሪ ንላዕሊ ክሰምዓኪ፣ ክርድኣልኺ፣ ታሪኽኪ ክቕይረልኺ ዝኽእል ፍጡር የለን። በቃ ንሱ እዩ ታሪኽኪ ክቕይረልኺ ዝኽእል። እዚ ዝበሃል ዘሎ ነገራት ሓቂ ክኸውን እንተ ደኣ ጀሚሩ፣ ኣዝዩ ብዙሕ ዝኾነ ዕድላት ኣብ ኤርትራ ክኽፈት ይኽእል እዩ። ሲንስ 2006 ጀሚሩ ኩሉ ሰብ ከም ዝፈልጦ ፕራይቨት ኮንስትራክሽን ኣብ ውሽጢ ኤርትራ ተዓጽዩ ድሕሪ ምጽንሑ፣ ኣብዛ ክልተ መዓልቲ ግን ብሆርን ኦፍ ኣፍሪቃ ዝርከብዎም ካልኦት ዝተፈላለዩ ውልቀ ሰባት ኣንኮንፊርምድ፣ ኮንፊርምድ ኣይኮነን ዘሎ ክሳብ እዛ ሰዓት እዚ ኣብ መንግስቲ ናይ ኤርትራ ወይ ምስ መንግስቲ ናይ ኤርትራ ምትሕሓዝ ዘለዎም ሰባት። ኮይኑ ግን ሲንስ 2006 ተዓጽዩ ዝጸንሐ መስርሕ ናይ ፕራይቨት ኮንስትራክሽን ኣብ ኤርትራ ክኽፈት ጻውዒት የቕርብ ከም ዘሎ መንግስቲ ኤርትራ ዝገልጽ ጽሑፍ እዩ ማለት እዩ። ኢማጂን፣ ንከባቢ 20 ዓመት ሙሉእ ተዓጽዩ ዝጸንሐ መስርሕ ናይ ኮንስትራክሽን ኣብ ኤርትራ እንተ ደኣ ተኸፊቱ፣ ኣዝዩ ብዙሕ ዝኾነ ናይ ስራሕ ዕድላት ንብዙሓት ሰባት ክፈጥረሎም ይኽእል እዩ ማለት እዩ። ካብ ፈራሜንታ ጀሚርካ ንብዙሓት ውልቀ ሰባት ናይ ስራሕ ዕድል ክፈጥረሎም ይኽእል እዩ። እቶም ዓቕምታት ዘለዎም ሰባት ድማ ከም ድላዮም ዓይነት ህንጻታት ንኽሰርሑ እውን ይፍቀደሎም ማለት እዩ። ዓቢ ድማ ቁጠባ ናይ ኤርትራ ካብዚ ዘለዎ ቡስት ንኽገብር፣ GDP ናይ ኤርትራ ንኽዓቢ ድማ ኣዝዩ ብዙሕ ዝኾነ ሓገዝ ይገብር ማለት እዩ። እዚ ግን ብንጹር ብመንግስቲ ይኹን ብዝኾነ ይኹን ኣካል ምስ መንግስቲ ምትእስሳር ዘለዎ ሰባት ፖስት ኣብ ዝተባህለሉ ግዜ ኣብዚ መጺና ዳግማይ ንሰርሓሉ ኢና ማለት እዩ። በሃል ሓሶት እዩ፣ ኩሉ ድራማ እዮም ዝሰርሑ ዘለዉ። ናይ ሰልጠነ ዝተኾነ ምኾነ፣ እዚ ናይ ኤርትራ ሰልጠነ ኸ? ኣየናይ ናይ ኤርትራ ሰልጠነ? ኣየናይ ናይ ኤርትራ ሰልጠነ? ሕጂ ኮነ ዓውሊ ዛረብ ኮነ ኤርትራ ሰልጠነ እኮ ኮይኑ ዘሎ በዛ ዲያስፖራ ትገዝኣልካ መኪና ኣብኣ ምስ ኣተኻ ደይትረአ ርእስኻ ጥራይ ትረአ፣ ንዓኣ ሸይጥካ ነቲ ህዝቢ ትግራይ ሓግዞ። ስለዚ እዚ ዓዊሉ ዝዛረብ እታ ካብ ህዝቢ ሰልጠነ ናይ ኤርትራ ንበሎ ድሕሪ ሕጂ ሽት ሰልጠነ ውፅኤሉ ኣለኹ። ሰልጠነ ኣቦ ደፍለጠ እንታይ ካብ ሰልጠነ ድብርታዕ ኣብ ዓዲ ሰልጠነ ጌርና ከለና ወየነ ተከልበልካ። ስለዚ ሕጂ ናይ ዓዲ ሰልጠነ ዓዊልካ ትዛረብ ማለት እዩ። ዲያስፖራ ክሕተት ደይደሊ እውረድ። ኣነ በይነይ ክብል ዓሴ። እታ ካብ ህዝቢ ዲያስፖራ ተወፈየትልካ ማኪና ኣብ ኣምሳእተኻ ክሳድካ ጥራይ ትረአ፣ እሳ ሸጥካ ንህዝቢ ትግራይ ሓግዞ። ኣርባዕተ ነጥቢ እዚኣ ኣብፅሑ። ማኪናኻ ወፊ። ጉዳይና ኣይኮነን። ኣካውንት ከፊትና ክንነግረኩም ኢና። ክሳዱ ጥራይ ድረአ ኢልክዮ? ክሳዱ ጥራይ ድረአ ኢልክዮ? ክሳዱ ጥራይ፣ ኣብ ኣምሳእተ በቃ። ዋ። ፍርናሽ ግዝኡለ ይብለኩም እዩ ድማ ጽንሕ ኢሉ ኮፍ መበሊ። እማ፣ ደሓን ፍርናሽ ኣይንገዝእ፣ ገለ ኣይንገዝእ፣ ትሸይ። ንዓ ኣቃቢጽያ ተትኸውን ነይረ የለኹን። ኣብ እስር ቤት ኣለኹ። ኣብ እስር ቤት ትንፋስ ዘይብለ ብጭንቀትን ብጋይን። ሕጂ ግን ብናጽነት ይዛረብ ኣለኹ። ስለዛ ጸገም ዘሕለፍኩዋ፣ ስለ ዘሕለፍኩዋ ዘይሓልፍ ነገር የለን። ከቢድ ነገር ኣብ ስደት ኮንካ ከቢድ እዩ ኣነው። ማዕረ ክንደይ ከቢድ መሲሉኩም። ስለ ኣባኹም ዘየለ ኣይ ከምዚ በቃ ፊል ኣይትገብርዎን ኢኹም ኢኖ። feel me, bro. I feel it, bro. I feel it. You get me? ብጣዕሚ ብጣዕሚ ረሳሕ ከቢድ መዓት እዩ። ካብ ጥልመት ዝኸብድ ነገር የለን። ብጣዕሚ ከቢድ ጥልመት ዝኸበደ ዝኣመንኩ 14 ዓመት ኢና ብሓደ ነበር ነራ ምስኣ። ካብ ብቆልዓና ኢና ካብ ብቆልዓ ሕሰብዎ ጥልመት ማለት 14 እዚኣ ጌራቶ ዝኸደት እኮ በቃ ቀቲላትኒ እኮ ከይዳ ብኣዓ ወዲኣ ቀቲላትኒ ሓሚሻትኒ ከም ጠቋቑሳትኒ ከይዳ ማለት እያ ብኣዓ። No, no, I'm catch up. Yeah, ንግዜኡ ክመስለኪ ይኸውን እዩ። እንታይ ኢላትኒ? No, ካቻ ኣነ ንስኺ እውን ባዕልኺ ኣይትፈልጥንን ኢኺ። ማንም ክፈልጠኒ ይኽእል፣ ኣምላኸይ ጥራይ ንዓይ ትፈልጠኒ። ኣነ ኣይትፈልጥንን ኢኺ። ይመስለኪ ይኸውን። ብጣዕሚ እየ ጥንቀቕ ኣነ ብህይወት። ክንደይ ተኣሲርና ገለ ወፂና ኢና፣ 5 ዓመት 6 ዓመት ተኣሲርና መቐለ ወፂና ኢና። ክንደይ ተማሂርና ኢና፣ ተረዲኡኩም? ምሳና ነበርኩም ኣብ ዘለኹም ኢኹም። ካቻ ትፈልጥዎ ኢኹም ንስኹም ብዓብዪ ነው። ብዙሕ ህይወት ኣሕሊፍና ኢና መፂና። ያ ከምዚ ዓው ዓው ናይ ዝበለት ክንፅለል ኢና። Of course ብፍቕሪ ይፅለል ሰብ። Of course ከመይ ዘይትፅለል? ንሕና ግን ግና ብህይወት ርኢና ኢና መፂና። ብሊብያ ዝሓለፍናዮ፣ ኣብዚ እስር ቤት ዝሓለፍናዮ ክንደይ ትምህርቲ ርኢና ኢና መፂና። ማንም ሰብ ንዓና መፂኡ ክምህረና ይኽእል እዩ ኣብዚ ሕጂ ሰዓት። Never. ዓድዋ እናበይዓ ብጣዕሚ እየ ዝሓዝን። ኣብ ከተማ ዓድዋ ጣብያ ኣሎ ኣብ ከባቢ እንዳ ገብርኤል ዓመታዊ በዓል ቅዱስ ገብርኤል ኣብ ዝኽበረሉ ዕለት ብዘጋጠመ ሃንደበታዊ ሓደጋ ሓሙሽተ ህፃናት ሞይቶም። እቶም ህፃናት ካርበን ፈሓም ዓፊኖም ኣብ ገዛኦም ደቂሶም እናሃለዉ እዮም ሞይቶም። እቶም ሓሙሽተ ህፃናት እቶም ሰለስተ ደቂ እቲ በዓል ገዛ፣ እቶም ክልተ ደቂ ኣጋይሽ ወይም ደቂ ሓፍቱን ሰብኣያ ከም ዝኾነ እዩ ዝተሓበረ። ህዝብን ምምሕዳርን ከተማ ዓድዋ ብዘጋጠመ ሃንደበታዊ ሓደጋ ዝተሰምዖ ሓዘን ገሊጹ እዩ። ንስድራ ቤትን ወለድን ድማ ጽንዓት ተመንየ። ክንሳረር ኢና ንስኻ እንዳ ዓወተይ ክትሰርረኒ ኢኻ ጥራይ በል። ኣነ ኣበይ መሞኒቶ እምበር ክገርመክ ነዚ ሕቖኺ ድርፅ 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 ምበልኮ ነይረ። እወ ኣላ ካቻ ናይ ሰልጠነ ግርማይ ክንሳረር ኢና። ንርኢ። ኣሎ ድዩ? ንቁ ነይሩ ትማሊ። ኣሎ ድዩ? እዚ ዩኒቨርሲቲ ዘይብላ ሃገር ክብል 10 ዓመት ኣብ ዩቱብ ገበረ። ሕክምና ዘይብላ ሃገር። ጽናሕ ቡን ከይትፈሰና በዝሕላ። እረማ በል፣ ርገጽ ኣለኹላ። ኣብኣ፣ ሽዋይ። ዩኒቨርሲቲ ዘይብላ ሃገር፣ ሕክምና ዘይብላ ሃገር። ንዓንተ ምሁራት ክብለካ ከለኹ፣ ንሕና እኳ ስቕ ኢልና ኮናን ጀነራል ሂብናካ። ማዕረግ ክንዲ ገለ ማዕረግ ሂብኒ። እንታይ እንት ዝዓንጃል? መን እያ እዚኣ ሞኒካ ዳዋላ ታኒካ ትበሃል ጓል? ኣብዚ ንዓና ጽቡቕ እዩ ከምዚ ምዝራባ። ኣብ ዓዲ ሕጊ ስለ ዘላ ከመይ ንኸዳ ንዓና ይምልከት። ግን እንታይ ከተጸልመና ውዒላ እሞ ንስማዓዮ። ሕጂ እውን ደም ንጹሃት ኤርትራውያን ዝቐተለ መን እዩ? ሰልጠነ ግርማይ ይበሃል ነይሩ ቅድሚ ሕጂ። ሕጂ እውን እቲ ሓቂ ስለ ዝወፅእ ዘሎ ኢኻ ዕግርግር ተብዝሕ ዘለኻ። ክንፈልጠካ ኢና። ንህዝቢ ኢና ክነፍልጠካ እምበር መንግስቲ ኤርትራ መን እዩ ቀተልቲ፣ መን እዩ ንጹሃት ኤርትራውያን ዘቕተለ መንግስቲ ኤርትራ ብምሉእ እቲ ዶኩመንት እፈልጦ እዩ። እዞም ሰባት እዚኣቶም ፈሪሖም ኣብዚ ከይመስለካ ትማሊ ከዓ ትዕጎርጉሮን ነበርካ። ካብ ዩቲዩብ ነጢርካ ዓሳኽርካ ደቂ ዓድኻ ኣህባይ ሒዝካ ኣህባይካ ሒዝካ ዝመፀኻ ፍርሒ ጅጅውነት ስለ ዝጃጀኻ ሓቅነት ናይቲ ናትካ ምቅላዕ ናትካ ትቃልዓሉ ባይታ ትወድቀሉ ህይወትካ ኣብ ሓደጋ ዝወድቀሉ ትኽሰሰሉ ሰዓት ስለ ዝኣኸለ ብደም ንጹሃት ኤርትራውያን ስለ ትሕተት እሱ እዩ ደቕለልወካ ነይሩ። ደቕለልወካ ምሳይ ምስ ሞኒካዊት ኢኻ ገጢምካ ዘለኻ። ነዚ ነገር እዚ ገዲፈዮ ማለት ከኣነ ዘበት ዘበት። ድሕሪ ሕጂ ቃልስና ከምዚ እዩ፣ ፈሊጥናዮ ኣለና። እቲ ሓቅታት ካብ ግብረ ሃዋርያ ሰሚዕናዮ ኣለና። ንግብረ ሃዋርያ እውን ንበይንኹም ኣይኮነን እቲ ስልጣን፣ ንበይንኹም ኣይኮነን ዝወሃበኩም እቲ ስልጣን። እዞም ኣህባይ ብርጌድ ንሓመዱ ኣብ ፍራንስ ዘለኹም ንግብረ ሃዋርያ ከም ዝግበርዎ ከም ዝግበርዎ ንሕና ከስቒልና ንርእየካ ዶ? ገበናትካ ንኸይትሽፍን ምስ ሙሉእ ገበናትካ፣ ገበናትካ ንኽትሽፍን ንግብረ ሃዋርያት ኣብ ፍራንስ፣ ፍራንስ ዓድኻ ድዩ? ፍራንስ ኣቋጎርዚ ጌርካዮ ኣብ ፍራንስ ስመጃና መሲልካ? ስለዚ እዞም ብደም ንጹሃት ኤርትራውያን ደም ናይዞም ንጹሃት ኤርትራውያን ዘለኩም ትማሊ ክትዕገርግሩን ኢላኩም ኢና። ሰዓትኩም ኣኺላ እያ። ደም ኣሕዋትና ሕጂ እውን ቀታሊ ኣሕዋትና ክንፈልጥ ኢና። መዓስ ብዘየገድስ ኣነ ሞኒካ እቲ ኣብዛ ህዝቢ ደቃልዓኩም። ጽብቕቲ እዚኣ ንዓይ good enough። ከምዚ ዓይነት ነገራት ክንደይ ግዜ ሸለል ኢልና ሓሊፍናዮ ኢና። ክንደይ ሰባት መቸም ደቂ ዓድና ገሊኣቶም ኣይርድኦምን። እዚ ሰብ ቀቲልካ ዝብል ከምዚ ዓይነት ዘረባ እንታይ መዘዝ ከምጽኣልኪ ከም ዝኽእል ንዓይ ጽብቕቲ እያ። ኣብዚ ደምሰስኪ ደምስሲ ኣነ ቅሚጥያን ሒዝያን ኣለኹ። እዚኣ ስትሂና እንተዘይእትየኪ ልክዕኪ እንተዘይሂበኪ ሰልጠነ ኣይኮንኩን። ሓዝያ እዚኣ። ብኸመይ ብዘየገድስ እዚኣ ዋጋ ክትከፍል ኣለካ። እዚኣ ይዛረብ ዘለኹ። እዚኣ ዋጋ እንተዘየኽፊለኪ ኣነ ኣይኮንኩን። ሕዝያ እዚኣ። ሕጂ ኣይፍክረልክን እየ። ጽቡቕ እንድዩ። ኣብዚ ብዝሒ ሰብ ክትርኢ ከላ ትሰክር እያ። ትዛረብ እውን ኣይትፈልጥን። ከም ዝሰኸረ ድላዩ ዝዛረብ ትሰክር እያ። እዛ ተዛረብክያ ዘለኺ ብህይወት ተሓተቲ ትብል ግን ዋጋ ክትከፍላ ምዃንኪ ሓዝያ፣ መዝግብያ። ሕጂ ኣይዛረብን እየ፣ ኣይክፍክረልክን እየ፣ ግን ከርእየኪ ምዃነይ ከኣ ሓዝያ ማለት እዩ። እዛ ሰብ እዚኣ እንታይ ዓይነት ሰብ ምዃና ክመጻኩም እየ፣ ምስ መን ዲል ትገብር ኣላ። ሓደ ክጅምር ከሎ ኣሕዋትና ኣብ ዓዲ ኣምሓራ እንድዮም እንጣሽ ምስ ዝገብሩ ዘለዉ፣ ኣብ ዓዲ ኣምሓራ ከኣ መን እዮም ዘለዉ መስለካ? እዞም ናይ ፋኖ፣ ወዲ ፋኖ፣ እዛ ንሳ ትድግፎም ማለት እዩ። ሕጂ ምስ መን ስነ ጥበባዊ ክትሰርሒ ከለኺ ይስልችወኪ ዳና ሓፍተይ? ምስ መን ደስ ይብለኪ ዋላ ይስልችወኪ? ይስልችወኪ ማለትሲ እዋይ ክስቶ ኡፍ ምስዚ ደይ ክሰርሕ ገለ ትብልዮ ክመፀኪ ከሎ ፕሮባ ገለ ምስ ኣኸዩስ ውይ ገለ ትብልዮ። ከምኡ ዝብሎ ተዋሳኢ የብልናን፣ የብልናን ከዓ ከምኡ ዘብል፣ ኩላትና ከዓ ንፉዓት ኢና። ዋ። ኣቱም ምስ ኩሎም ሰባት ክሰርሕ ደስ ዝብለኪ? የስ። ዋ፣ ደይትቕበልዮ ሰብ ክህሉ ግድነት እዩ። ሓደ ሰብሲ ክላ ኣታ እዚስ ወላ እዋ። ምሳይ ክሰርሕ የብሉን ትብልዮስ ግድን ክህሉ እዩ። ሓደ ማለት ዝፈልጦም ክስቶ ድብሎም ገለ የብለይ፣ እንደይፈልጦም ከዓ ከይቀረብኩዎም ክምለስ ኣይደልን እየ። ዋ፣ ትርኢ እንዲኺ ከም ተዋሳኢሲ ሙቪ ትርኢ እንዲኺ ስኽ ባዕልኺ። እሞኸ? ኣብኡ ኣሎ። ርኢኽስ ምዝስ ምስራሕስ ከሰልችወካ ገለ ክትብል ትኽእሊ? ደይፈለጥኩዎ ከመይ ገይረ ይድምድሞ? ደይፈልጦ? ኣነ ናይቶም ዝፈልጦም እየ ዝገብር። እንዲኺ ትርኢ ዘለኺ። ኣብ ሙቪ እንዳረኣኻስ ምሽ የጋጥመካ እዩ፣ ሪኣ ኢልካስ፣ እው፣ እዚ ደኣ እንታይ እዩ ከሰልችወካ? ከመይ ኢሉ እዩ ከዓ ድዋሳእ ደኣ ገለ? ኣነ ኣይብልኒ ኹም። ደይተዓግበሉ ተዋሳኢ ጌጋ እዩ ትርኢ ኢኻ ኣብ መንጎ። ዝበሃላ ከማን መሰረቱ ጌጋ እዩ። እንታይ ማለት እዩ? ጌጋ የብሉን እንድዩ። ተረዲእክኒ? ሰብ እንዲኺ እስኻ ግድን እዩ ደይተዓግበሉ ሰብ ዘጋጥመኪ። ክህሉ ኣይክእልን። እስከ ግደፍዮ ከም ተዋሳኢ ናይ ነብሰይ ይምልስ ኣለኹ። ኣነ ከም ዳናይትሲ የብለይን፣ ከምኡ ዝብሎ የብለይን። መሳርሕተይ ይፈትዎም እየ። ከም ዘየሰልችውኒ እየ ከዓ ዝፈልጥ። ከምኡ እንተዝኸውን ኣይምቐጸልናን። ሕራይ። እንታይ ዋ። ይቐጽል? ፌበን። ከምዚ ኢለ ክሰርሕ ኣይክእልን እየ ኣነ። ኣነ ኣይፈልጦን እየ። ወዲናየን ኢና ኖ፣ ኖ፣ ደሓን። ደሓን እዩ። ይኣኽለኒ። ገንዘብ ሃብዋ እሞ ትኺደለይ እሳ። ካልእ ደቂር፣ እንታይ ገድሽኒ? ማንስ ዋላ ሓንቲ ይስራሕናን። እለይዋ። ይቕሬታ ኣነ ዳናይት። ክገርመኪ ቀዲምክኒ እምበር ኣነ እየ ክቕድመኪ ዝግብኣኒ ነይሩ። ዘይከውን ዘረባ ኣይትዛረቢ ፌቡ ሓፍተይ። እዚ ዘይከውን ደይኮነ ልክዕ ሕቶታት ኣዳልየ ገለ እንድየ። ግደፋና ሰዓት ከይዱ ኣሎ ራዮ። ኦፋ! ይሓይሽ። ኦ! ዋ፣ በቃ ደሓን። ኖ፣ ኖ፣ ትኺድ እምበር። ዋ፣ እንታይ እዩ ኸዚ? ናብ ድለይ ገዛይ። ገዛ ክትከዲ ምሳና እኮ ኢኺ ስራሕ መፂኺ። ረጊፅክና ክትከዲ? በጃኻ ግደፈኒ። ብጣዕሚ እየ ዘመስግነካ። ግደፈና በጃኻ ኢለካ። ናበይ? ኮፍ በል እሞ። እንታይ ይብልኒ? ኣወላይ ተፀወ ይብልኒ። እዚ ብምሉእ ሰብ ኢልና እንታይ ገዲፍና ትከዲ? ኣይትላገፅ እሞ ኣይብልኒ። ተረድእና እምበር ኮፍ በል፣ እንታይ ትገብሪ ኣለኺ? ኦማ እዚታት ትቕድሕዎ ተሃሊኹም ብሓቂ ኣብ ካልእ ስራሕ ድዩ ንራኸብ ንስኻትኩም? ስነ ስርዓት። እንታይ ኮይኑ ክቕዳ? ንምንታይ ዕላማ ክቕዳ? ኣንተ ከይድኒ። ናበይ ትኸዲ ኣለኺ? ኣብዚ ኾንካ እሞ ተዘራረብ። እንታይ እዩ ፀገምኩም? እንታይ እዩ ሽግርኩም? ንስኺ እምበር እንታይ እዩ ሽግርኪ? መልሲ ኣይመለስኪ። መሊስኪ ኸዓ ገዲፍክና ትከዲ። ኣነ ዝፈልጦ መሊሰ ኣለኹ። ንዓይ ግን ኣይተገድደንን። ሓንቲ ገንዘብ፣ ገንዘብ ገለ። ኣነ ገንዘብ ኣይበልኩኽን እንዴ? ከምኡ ምሽ ገንዘብ ክህበክሞ ክትከዱ እኮ ኢላትኒ። እሱ ፀገም የብሉን። ሕጂ ግን ክዓጹ መደብ ኮፍ ኢልና ናይ ናበይ ትኸዲ ኣለኺ? ረጊፅክና ዲኺ ክትከዲ? እንታይ ዓይነት ድፍረት እዩ እዚ? ዋ፣ ንዓ ነግረካ፣ ኣነ ልዕሊ ነብሰይ ዝሰርዖ ነገር፣ ልዕሊ ክብረተይ ዝሰርዖ የብለይ። ክብረትና ኸ ንዓና? ኣይፈልጥን እየ። ክብረትካ ንዓኻ ካብ ባዕልካ ኢኻ ክትዕቅቦ ዘለካ። ሓሊና ኣለና፣ ካብዚ ንላዕሊ እንታይ ደሊኹም? ኮፍ በሊ፣ ብስነ ስርዓት ኮፍ ኢልኪ። ሕጂ እንታይ ኮፍ በሊ ስለ ዝበልካኒ ኮፍ ክብል ዋላ ክንረዳዳእ እዩ ዘለና? ዋ፣ ክንረዳዳእ ዋላስ ኮፍ ክንብል ኣለና? ኣብዚ ኮይና ኢና ክንረዳዳእ። ናይ፣ በጃ ኮፍ በሊ፣ እንዲያሞ ንኽድ ኢና። ውያታ ግደፈኒ፣ ከይድኒ፣ ኣይከይድኒ። ዳኑ ሓፍተይ፣ እንታይ መሲልኪ? እንታይ ክትገብሪ ኣለኺ? ዳኑ፣ ውይ፣ ዳኑ፣ ደሓን ይቕሬታ፣ ፕራንክ እዩ። ክላ፣ በጃ እስከ፣ እስከ፣ ግደፍና፣ ግደፍና፣ ግደፍና። ካብ ዓንተ ቤት ሒዘ ተዛሪበኩም እየ፣ ኣነ ናይ ብልብኹም ዲኹም? ዳኑ ሓፍተይ፣ ናይ ሓድሽ ዓመት ፕራንክ እንድያ። ይቕሬታ፣ ማሌሽ። ዋይ፣ ከይትሓስብዎ። ውይ፣ ከይብል ከይትሓስብዎ። ዋይ፣ ዳኑ። ኣታ ኣነ ካብ መጀመርታ ኢለካ ዶ? ደሓን፣ ደሓን፣ ኣይትሕረቕ፣ ይቕሬታ ዳኑ ሓፍተይ። ዋት እሞ። እሺ ፋሚሊ፣ ሎማዓንቲ ዝሓዝኹም ቪድዮታት እዚኦም ይመስሉ ነይሮም። ኣብ ቀጻሊ ብልገራርሙ ሓደሽቲ ቪድዮታት ሒዘልኩም ክምለስ እየ። እስካብ ሽዕቱ ሰብስክራይብና ላይክ ምግባር ከይትርስዑ ኢኹም። ፒስ ኣውት።